ኣበቕሽወኒ። ኢልኩም ኣበቕሽወኒ። ሓደ ዒልቦ ቅድሚ ሰሙን ሒዘ ክመፀኩም ኢለ ነይረ እየ ጎይታ። እዋ። መሪርኒ፣ መሪርኒ። ቁርሲ ቆሪስካ ላኡ፣ መሲሕካ ላኡ፣ ድራር ከይኣኸለ ላኡ፣ ግዛዕ ላኡ፣ ኣብ ቅድሚ ቆልዑ፣ ኣብ ቅድሚ ጎረቤት ዝበሃል የለ። ኩሉ ሰላም ስኢነ ዓንዲ ሕቆይ ጎልዮ። በቕሽዋ ይኾነኒ፣ ይኾነኒ። ኣነ ዕረፍቲ ስኢነ ብዞም ሰብኣይ እዚኦም። ዋ፣ ከመይ እዩ? ሻዕ ኮይኑ ስርሖም። ከመይ እዩ ዝወደይ? እስከ ግለጽ። እሞ እታ ትብል ኣላ ሓቂ እያ ኣባቴ ዋይ፣ እሺ። እሺ። ምሳሐይ ድራር ይከወልኹም ማን ኣቸጊረ እያ እየ፣ 24 7 ኢለ እያ ጠይቀ እያ እየ። እሞ ጸገም እኒኦ እታ እየ በቕሽ ዝስምዕ እንደለ ኣነ ብወገነይ፣ ሃብ ንትላት ኣለኹ ፍሽኽ እያ ትብል። ፍሽኽ እንተ ኢላ እሞ እታ እየ ገብር እሱ ኢላ ህርም ኢለ ክኣቲ እየ እምበይ ታማ ገብር ድዩ? እንታይ ኢላ? ፍሽኽ ይበሃል። ሓዳርኪ ይኾነ በቕሽ ዋ ቃሎም ኣይኮነን፣ ፍሽኽ ደ ትብል። እሞ ሓቂ እዩ ትብል ባህል እውን። እታ ካብ ምሃብ ሓሊፉ እቲ ዓራት ካብ ኣርባዕተ ኣንጎሎ ሓሊፉ ሽዱሽተ ኣንጎሎ እየ ቀይረ እየ። ጎጆ ይትዋላ ሸዓራት እዩ ሓቂ እዩ። ተዘቃዚቑ እዩ፣ እሱ ይኣምን እየ። ግን ፍሽኽ እናለት እሳ። ኣነ ፍሽኽ፣ ፍሽኽ ትብል እንታይ እሞ ክገብር ኣነ? እንታይ ኣና እሞ ክገብር? እዚኣ ይኩን። እሞ እዚኣ ኸዓ፣ ትፈልጥዋ ኢኹም። መፅሓፍ ኣይትኽእሎ እዩ ዝበሃል። ውለድ ተባለድ፣ ብዛሕ ተባዛሕ እዩ። እሞ እዚኣ 14 ኸዓ በፂሕና እኒና። እግዚኣብሔር ይመስገን። በስመ ቃለ ወልዕሉ፣ ቃለ ወልዕሉ፣ ቃለ ወልዕሉ። ሓቂ እዩ። እቶም ሽዱሽተ ዳ ከምኡ እዮም ዝነብሩ። ሓቂ እዩ። ግን 14 በፂሕና እኒና። እዚኣስ እንታይ ትርእይዋ ኣባት ምኹር ናይ? ብጣዕሚ ጽቡቕ ነገር ኢኻ ጌርካ ዝወደይ። እንታይ እሞ ክግበር፣ እቲ መጽሓፍ ቅዱስ እውን እንተኾነ ውለዱ ተዋለዱ ምልእዋ ነታ ሃገር እዩ ዝብል እሞ እወ። ብጣዕሚ ደስ ዝብል እዩ። ንስኺ እውን፣ እዛ በይተይ ዘይምኽእላ፣ ትገብርዮ ዘለኺ ጻዕሪ ብጣዕሚ ኢና ነመስግን። እወ። ውለዱ ተዋለዱ እዩ ዝብል። ኣብዚኣ እውን ኣባቲ ሓንቲ ሓሳብ እኒኣትኒ። እሺ። መበል 15 ኸዚ ስለ ንወልድ ክርስትና ኣይትቐሪኹም። ሃየ፣ ዋ። ክርስትና ኣለና ኣይትቐሪኹም። እንደገና? እንደገና እኒኦ፣ ታማ። ኣቦ ቀሺ፣ ሕቆይ ተመቒለ፣ ኣቦ ቀሺ። እሺ፣ ክብረት። ከመይ? ኣቦ ቀሺ። ኣብቲ ክርስትና እንደገና? ኣብቲ ክርስትና።